ካብ ድምፂ ራድዮ ኤረናይና ዘለና ክብራት ተኸታተልቲ መደብ ሎማዓንቲ ኣብ ኦፕን ማይክ ክፉት መድረኽ ሓውና ዓወት ፀሃየ ካብ ኦክላሃማ ሲቲ USA ክፍሊ ዲፕሎማሲ ግሎባል ይኣክል ምሳና ኣሎ ዓወት ሃወይ መርአ ተሓጒዘ ዘለኹ ምክንያቱ ካብ ዝሓለፈ ሰሙን ጀሚረ የኽረኽበካ ፈቲነ ግን ለንቅነ ብጣዕሚ ቢዚ ኢኻ ዘለኻ ኣምዚ ካታተሎ ዝቆነኹ እውን ኣብ ኩሉ ተዓዲምካ ኢኻ ተብል ዘለኻ ስለቲ ዝሃብካና ዕድልን ግዜን ብሽመይም ሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን ከዓ ከመስግነካ ፈቱ ቴንክ ዩ ዓወት ሓወይ You are very welcome ወደበይ ሃብቴ ኣነመ ክብሪ ሃበለይ ወቁርብ ስራሕ ፅዕቕ ኢልና ኣሎ ንዓና እኳ ጥዒምና እዩ ዘሎ ንህግደፍ ዳሎ ዘይጣዓሞ እምበር ኦኬ ኣሎ ዓወት ሓወይቲ ቀንዲ ምክንያት መደወልየ ኢሎም ማዓንቲ ምሳኻ ክዛረበሉ ዝደለኹ ብዛዕባ እቲ ዝወፀ ሪፖርት ኣብ ዋሽንግተን ፖስት ክንብል ከለና ሕጂ ሓደ ካብቲ ኣብ ዓለም ውርያት ናይ ሜድያ መድረኽ እዩ ማሲ ንኩሉ ፅልዋ ዘለዎ ማለት እዩ ዋላ ካብ ኣሜሪካ ወፂኻ ሕጂ ብዛዕባ መንግስቲ ኤርትራ ወይ ኤምባሲ ኤርትራ እገዳ ከለዎስ ገንዘብ እክብ ኣሎ ገለመለ ዝብል ኔጋቲቭ ወይ ዝኾነ ጽሑፍ ርኢና እሞ እስከ ቁርብ ዛዕባ ክትዕለና ካበየ ማምፅኦሞ እዚ ሳቶም ደም ዝከታተልዎ ነይሮም በዓል ንስኻዲኹም ኣረኪስኩሞ እንታይ ነንሰምዕ ዘለና እንታይ ዓይነት ፅልዋ ኣለዎ ነቲ መንግስቲ ኤርትራ እስከ ንገረኒ هراي صبق حو يوناتان وقت the Washington Post زبهال حدا خفتي الله زتبهاله غازيتا اب حبرات منغستات امريكا ترايز يكونس ولا بخفل عالم EU هو ربايتا وانو جيف بيزوس يبهال جيف بيزوس كا نجيف زي فل سبالو الى اي امنن هو جيف بيزوس كوينو ناي كلتنت بحمشت مليون ناي ديجيتال سبسكرايبرز لو غازيتا كوينو بتوساخ جيف كا امازون خافت خالاي درجه كاب مول عالم تزعابه كوبانيا زفلت وانو مالتيمو بمنغست درجه ناي منغستي صلوتي بعالم درجه ازي صلاوي زخونه غازيطاي نخبل اليه ياكل كما منقسقاس كم تكال مالتيو نز غداك سرحلو سلا صرحنات زبلون ويكا ززاربو زلخو نتكال ياكل وكيله مالتيو سلا صعب زدخمنا له مالتي بحفشو ግን እቲ ዘ ዋሽንግተን ፖስት በሃል ጋዜጣ ዘውፅኦ ብዙሓት ርስታቲው ተንኪፉ ንልዕሊ 6 ወርሒ ዝተጻዓሮ ጉዳይ እዩ ካፍቲ ተጽቢትና ንላዕሊዮም ከዓ መርሚሮሞን ከምኡውን ጽሒፎም ከውጽዎ ክኢሎም ብቀዳምነት እቲ እገዳ ስርዓት ኣብ ኤርትራ ዘሎ ብመንግስቲ ኣሜሪካ ዝወረዶ እገዳ ንዑን ዝትንትን ኮይኑ ካለ እቲ ፋንድሬዘር ዝብልዎ ብሚሊዮናት ካብ ኤርትራውያን ዜጋታት ከም ዘዋጽእ ተሓታትነት ተፈላጥነት ዘይብሉ ገንዘብ ምዃኑها ይገልጽ ማለት እዩ ካለ ነቲ ስርዓት ኣብ ሃገርና ዘሎ one party system ምዃኑ ይገልጽ ብተደጋጋሚም ይዕርፍቱ ከም ባዕራሻ ምዃንን ኢሉ ዝገልጽ afte ጽሑፍ ማለት እዩ ካላርስቲ ዝፈትሊኻ ተኸልተ ካብ ሚቲ ዘይሕጋው ንብሎ ነቲ ኤርትራዊ ዜጋዊ ኣብ ዳያስፖራ ወይ ከዓ ወፃ ሃገር ዝቕመጥ ዘኽፍሎ ከውን ከሎ ናይ ስደተኛ ጉዳይ የልዕሎ እዩ ሃገር ኤርትራ ብህዝቢ ቁጥራ ሓዘር ካፍተን ዝውሓዳ ህዝቢ ኣሊዋ ከነሱ ካብ ዓለም ማለት ግን እቲ ዝዓበየ ስደተኛታት ተጠርኸን ዘላ ኢሉ ይገልጾ 15 ካብ ሚቲ ኤርትራዊ ዜጋዊ ናብ ስደት ከም ዝምርሕ ናብ ስደተኛ ይገልጽ خالتي امباسي نبعلو زواسو تاراو ممرحتات زهوبو ابدغم يغلصيو كمولت سرعات ويكات منغستي يزبلا هاغرنا زلو باجت كم زيبلو ولا زكلو ገንዘባት بمليونات زؤكبو امنتاي معلا كم زوصو كم زوعلو تفلاطنت كم زيبلو ካለ ዝገበርዎ ነገር ተሊኻ ናይቲ ስርዓት ወካሊ ብዙም ኣኼባ ዘካይዶ ነይሩ ፍቲ ብዙም ኣኼባ ከዓ ነቲ ኤርትራዊ ዜጋ ቢያወፃ ሃገር ዘሎ ከመገሩ ዝሓሸ ህይወት ይሕልፍ ከምኡውን ከምቲ ክግቦ ማለት ክሰርሖ ዝግቦኦ ሓደ ከም ናይ ወኪል ናይ ሃገር ማለት እዩ afti ዘለዎ ሃገር ንክልቲአን ሃገራት ከመገርካ ተቀራረበን ኣብ ክልቲአን ዘሎ ምናልባት ናይ ትምህርቲ ናይ ዩኒቨርሲቲታት ከመገርካ ቀራሪብካ ነቲ ናይ ረብሓ ናይ ህዝብኻ ተማለ ኣብ ክልቲአን ሃገራት ዘሎ ናይ ንግዲ ከመገርካ ዕድላት ትኸፍት ከምዚ ወዲ ከምዚ ክሰርሕ ዝግቦ
سجن أو كمزيتات عقبة نتي إيرتراوي دلاي فتحي خميجر كاتخصو خميجر كازي حقاوي سرحة تسرح أو تصميدي سرحهم ذل يحبر مالتي تزوم عقبة زبان ناي كبابي حاد ساعات يوت عقبة كايدومو برهان زوم مالتي وكيل نايت منجستي هو نزاني ناي ملو ساعات ناب أترجمنا ناب إنجليش نافت زقبو أكال كنوافرو إلنا مالتي باقات أمي تم كلهم مسارح تيابي أكل زلو بعد دكتور كاسته كا واشنطن دي سي بعد دبلومات يوناس كا لاس فيغاس كمو نافتي مولو ناي دبلوماسي ناي جلوبال زلنا زعرنا لون دخمنا لون غداي ياكل كا خمتكال مالتي رهيت دخيمولن مالتي كالي عاوز تنتن ناي امريكا حقي بخمي يو تطحيسوني زبل مالتي حدا خفت ناي فورن ايجنت ريجستريشن اكت بحالالو وي كافارا زخونه منجستي اب امريكا موصيو منالبات ناي زخونه سرحه بسرحالو غزي كمزغب كم زلو يزبل تحق ناي امريكا سرعه جن تمزغيبي زبل امنت يبلنا كاله زتنتنو تناي يالا كانو فيستيفال دو ناي باهل دو ناي إيرتراويان دو إلهم متخخاب زقوروه وشت جن شتعرا خم زلوه زي حقاوي سرحاتكم زسرحو إلو يتنتن كاونا حرخفت زحزنك يونتان حاوي معرب بتخرستيانات كأتو يوم إيدم زقتو أفتزم عقبة زكايروه بتخرستيانات زوات جنزة بذكاء المنقدي خميجر كان عدي كم سدد تجبره إذا أفتنا يتسرعات كم زقتو تجبر كاونا كاني أفتخستات مسيرتهم النازلو بعل سياتل واشنطن بمحبركم زت مسرته كسمالتي نتنخس زقون جنزب كما جركا وتوعلو نزبل مقلاح غيرهم አለው ካለ ዘይ መንግስታው ትካል ኢሎም የመዝግቡዎ ዘይ መንግስታው ትካል ኮንካ በአሜሪካ ብዙ ረብሓታት ይዘለካ ከማብነት ቀረጥልን ማለት እዩ ኮምፒውተሮም ከነሱ ብሽም ኤርትራ ብዙ ሕም ዝሽቅጡ ትዝሽቅጡዎ ግን ንኹሉ ኤርትራዊ بزي أفعالا يربحي زبل إمنت يبلنان خالق بتوساقي نزر عتوزي زتحبابرو علو زلا أخوه علو تم زلا أخوان زتحبابرو كاني جبن نياتات مخانمي إليت جازيتا زقولت مزيك أنا بكل ملكيعو أي سبرايز أي جبرناني مخنيات حدا جبن نيا سرعات بجبن نيا والكسبات في جلجل نبوري مالتيو كانت زحقوسك كان أمريكا سرارحة وكان أيضا جازيتنياتات سرارحة يونتان حوي نك وجن كيس معه تصحف عيو صوني لك خمتنا عنا قال متأيق عند جبرة دوكيومنتيشن خنا قرب خمزي دفع أنا وكذا تعب عنا نتسرعت وكلتم معرفتي إمباسي دهاي جيروم نايتسرعت وجن كسمعو فتينهم جن قنعو ما يكعلن كنزارب أي دلنا نزبل مرسيو تسرعت يبوهم بحفشاوي زي شدش لزخون جيتس بذا واشنطن بوست زواتي نتسرعت ناي وشتو ناي دقيون ناي شفتا أسرار حقون زقلت إليه خدم دمو يخير إذاعة إرينا صوت مستقل لإريتريا أبدمتي راديو رناينا زلنا كبرات تختاتلت مدب لما أنتي حونا عوات هاي كاب أوكلاهاما سيتي USA كفل دبلوماسي جلوبالي أكل يمسانا زلو عوات حويسك قرب ملسك باللي هجسني لندي هسمع كاتسني هي حدا ننوي حتى أنا هنسر حلوس أنا حنا عنا هل كان بشم يأكل زي قرب كتبر هالليل اللي أنت قالوا بزعبا زي ناي فاينانس نجارات ناي هجدف كالقات بيكم تكاتلوه وي أب أمريكا راح يكم تكاتلوه ولا كاب أمريكا وسأون هم جركم تكالعوهم نبذكال من قد ولا مستنايين خونه مستناي مثل ود السب طابقوا خونه مس نا يوروب حبرت خونه مس نا ستيت ديبارتمنت ولا تريجري ديبارتمنت خونه أمريكا هو كالنا من قد نسعرولن ندخمولن قداي يزيكا انتهي مالتي حدا كافتي مقالسي ويكاتنا جنزب مأكبي إلو زسعرولن سرعة زي تناي وصاي زلو زي قاوي إيرتراو مالتي حجتنا وصا أيكونن عنا زحمنا زلو تواصي قنا من تاي محلا يزوعل زلو زبلت حتى انت فدلات انت زي يقولو أمكا كاب إيرتراوي تواصي خنسو تمليسو نتي إيرتراوي ناب سدد زمرحو ويكانتي
ኤርትራዊ ዜጋዊ ዝሓሸ ህይወት ንከይሕልፍ ዘግብሮ እንድሕቶ ኮይኑ እዚ ኩሉ ብኩሉ መለክዒዩ ዝኾነ ኤርትራዊ ሲ ክኩንኖ እዩ ዝግባኦ ዝብል እምነት ኣለና እቲ ክንፃዕረሉ ዝፀናሕና ግን ምስቲ ናይ መንግስቲ ኣሜሪካ በቲ ስቴት ዲፓርትመንት ኮነ ብካልእ ውልቀ ሰባት ወይ ከዓ ኣብ ናይ መንግስቲ ተራ ፅቡቅ ተራ ዝፃወቱ ንብሎም ምስኦም ርክብ እንዳገበርና እዚ ስርዓት እዚ ከምዚ ኣሰራርሑኡ እንዳብልና ክንፍትሾ ፀኒሕና ኢና እሶም ግን እቲ ዶክመንቴሽን እንታይ ጭብጢ ዘለኩም እንዳበሉ መብዛሕትኡ ትሕቶ ዝመፅእ ንዑን after festival ኢሎም ዝገብርዎ after ባህላዊ ኢሎም ዝገብርዎ after public seminar ኢሎም ዝገብርዎ ወላ ሰባት እንዳእተና እቲ ዝስራሕን እቲ ዝግበርን ከንሕልፍ ፀኒሕና ማለት እዩ ከምዚ መስልቲ ኣሰራርሓ ዓወት ሓወይ ሕጂ ሓንቲ ካብተን ጉዳያት ብዛዕባ ናይ ኣሜሪካ እገዳ ገይሮምላ ንኤርትራ ዝብል ክንሰምዕ ከለና ብዙሓት ኣጥቢቆም ዘይከታተሉ ወይ ተዳናገፅቲ ዝኾኑ ወይ ደገፍቲ ዝኾኑ ክዛረቡ ሰምዖም ከለኹ እንታይ እዮም ዝብሉ እዞም ተቃወምቲ ንኢሳያስ ወይ ንህግደፍ ክስዕሩ ዓቕሚ ስለዘይብሎም ብከምዚታት እናገበሩ እዮም ከዳኽምዎ ዝፍትኑ ንዑ ጥራሕ ዘይኮኑ ብኡ ገይሮም ከዓ ንህዝብና ሃስየሞ እገዳታት እናገበሩ ገለመለ ዝብል ዘረባታት ብዙሕ ግዜ ይመፅእ እዩ ሕጂ እስከ ቁርብ ብዛዕባ እዛ እገዳ ተገይርላ ንኤርትራ ገለ ክንብል ከልናሲ እገዳ ንመን ተገይርሉ እንታይ ይመስል ናይ ብሓቂ ድዩ በቲ እገዳ ህዝቢ ኤርትራ ዝህሰ ዋላ ንውስናት ሰባት ጥራሕ እዩ ጽቡቕ ሕቶ ሓወ ዮናታን እቲ እገዳ ብሓፈሻዊ ብዛዕባ እገዳ ክንዛረብ እንድሕቶ ኮይና ካብ ናይ ህግደፍ እገዳ ብልዕሊ ህዝቢ ኤርትራ ወይ ከዓ ሃገር ኤርትራ ዝዓበየ የለን ኢለ ደፊረ ክዛረብ ይኽእል እቲ ናይ ኣሜሪካ እገዳ ብልዕሊ ዝስርዓት ወሪድዎ ዘሎ መበገሲ እንታይ እናተዛረብናሉ ዝሓሸ ኮይኑ ይስምዓኒ ቅድም ቀዳድም እገዳ ኣብ 2021 በቲ ናይ ጆ ባይደን ኣድሚኒስትሬሽን ዝሓለፈ እዩ ንምንታይ ኣይከ ዝስርዓት እዚ ኣብ እገዳ ክወድቕ ክኢሉ ንዝብል ግን እቲ ምክንያት ምስ ኣብ ኢትዮጵያ ዘሎ ቅልውላው ዝተኣሳሰረ እዩ እቲ ትሬጀሪ ዲፓርትመንት ወይ ከዓ እቲ መንግስቲ ኣሜሪካ እንታይ ኢሉ ዝኣምን እዚ ስርዓት ኣብ ኤርትራ ዘሎ ኣብ ዘየድልዮ ኣብ ናይ ካልኦት ሃገራት ናይ ውሽጢ ምትእትታው ገይሩ ኢሉ እዩ ዝኣምን እዚ ከዓ ተሓቂ እዩ ሕጅፍቲ እገዳ ህዝቢ ኤርትራ ሃገር ኤርትራ ዘይኮነት እቲ ስርዓት እዩ ኣብ እገዳ ዘሎ ኣርባዕተ ትካላት ናይቲ ስርዓት ኣብ እገዳ ኣለዋ ብቀዳምነት እቲ ምክልኻል ናይ ኤርትራ ማለት እዩ እዚ ከዓ ኣብቲ ናይ ሕድሕድ ግጭት ወይ ከዓ ውግእ ኣብ ኢትዮጵያ ኣብ ዘይምልከቶ ጉዳይ ስለ ዝኣተወ ማለት እዩ ብኻልኣይ እቲ ውድብ ወይ ከዓ እቲ ፓርቲ ህግደፍ ዝበሃል ከዓ ኣብ እገዳ ኣሎ ብሳልሳይ መንገዲ እቲ ባዶ 9 ወይ ከዓ እቲ ሬድ ሲ ትሬዲንግ ኮርፖሬሽን ዝበሃል ከዓ ከም ትካል እሱም ኣብ እገዳ ኣሎ ብራብዓይ መንገዲ ከዓ እቲ ሕድሪ ትረስት ዝበሃል ናይቲ ስርዓት መጋበርያ ኣብ እገዳ ኣሎ ማለት እዩ ካልእ ከዓ ተወሳኺ ክልተ ውልቀ ሰባትም ኣብቲ እገዳ ኣለዉ ኣብርሃ ካሳ ከምኡውን ሓገስ ገብረ ሂወት ወይ ከዓ ኪሻ ኣብቲ እገዳ ኣለዉ ማለት እዩ ሕጂ እቲ እገዳ ንባዕሉ ሓወ ዮናታን ኣብቲ ፅሑፍ እንታይ እዩ ዝብል ዝኾነ ንህዝቢ ኤርትራ ናይ ሕክምና ጉዳይ ድዩ ናይ ካልእ ናይ ነጋዶ ዋላ ጉዳያት ድዩ ዝኾነ ናይ ንግዲ ጉዳይ ድዩ ነቲ ህዝቢ ነቲ ሃገር ከም ጎድኦ ከምዚ የብሉ ገይሮም እዮም እቲ ፅሑፍ ወይ ከዓ እቲ እገዳ ገይሮም ዘለዉ ከምኡ ክንብል ከለና ግን እቲ ስርዓት እቲ ዕንደሩ ጠጣው ንኸነብል ግን እቲ ስርዓት ዝሃሲ ወይ ከዓ ዝጎድእ ወይ ከዓ እቲ ናይ ሽፍታ ስራሕ ዝሰርሖ ንዑኡ ንምእጋድ እዚ እገዳ ሓሊፉ እቲ ስርዓት ግን ኦፍኮርስ ንፖለቲካ መሳርሒ ኢሉ ሃገርና ህዝብና ኣብ እገዳ እዩ ዝብል ግን እቲ ዝዓበየ እገዳ ብልዕሊ ህዝብና ተልዩ بهجدف زوردو الجدا يسبل إمنة علني إذاعة إرينا صوت مستقل لإريتريا أبدم سيرا دي إرناي نازلنا كفرات خطاتل تمدب حونا عوات هاي كاب أوكلاهاما سيتي USA زلوك في دبلوماسي جلوبالي أكل إزي اختنقرنز أنا حكا حجي ناي قداب لعلي سرعة تقدف ويوسنات سبات كتبلوز أنا حكا بقزي من محدار ناي جو بايدن استفنوه حجي كم زرينا يزلنا حدش مريحنة تبع أمريكا متسأله انتي لو تخمتخ إلي الكات حسبنا ماسي انت عينت الواقع حدر خلاب قدينا إيرترا صبح حتى بحثي وتي نا أمريكا مريجا مستخايدة عبود كلب عدها له
تقاريبي كعناية يحوجسنا ملأكت ويكا دبدا بيخسدد كيلو نافتنا دونالد ترامب زسعره ناي presidential election مالتي قرب تحفظ زي يقولوا سنة علي ثلاثة عمد مواددتي كم زي هلو أبها قرنا غيره كنسو ولا نبعلو مريجا كايدو زي فلت كنسو نتو مريجا زي كايدو نقو نكو حوجسكم كبل كله عبدانو بمنتاي طرز بصيحهم زلو زقلصيو نخبل إليه anyway تناي ترامب administration نبعلو حدا president زحرة وكذا مرة صاب أمريكا ت president بزي يقدس ت party بزي يقدس من أبشمت مصيو نا أمريكا سني ناي بعلا ناي فورن policy أسرارها ኣለዋ ሰይኣኻ ተከተል ሕጅን ህግደፍ እና ኣሜሪካን ስኒ ዝመፀ መፅዩ ዝተሓረየ ፕሬዝዳንት ምዝ ስርዓት ዘሎ ብኤርትራን ምዝ ስርዓት ኣብ ኣሜሪካ ዝመፅ ክራኸቦም ዝክእል ስኒ እንታይ ረብሓ ናይ ኣሜሪካ ብከመይ ዝማላ ኢሎም እዮም ዘብሉ ብዙሕ ለውጥታት ክመፅ ዝብል እምነት የብለይን እቲ ህግደፍ ግን ተጓዩ ምታን ረብሑ ንክማላ ኣሎ ናይ ምቅብጣር ናይ እንኳ ሓጎሰና ናይ ዮሃና ክሰድድ ክኢሉ ማለት እዩ ግን በአንጻሩ እሱ ነው ባዕሉት ስርዓት ኣብ ሃገርና ዘሎ ዝናይ ኣሜሪካ ዝገብርዎ ዝገብሮ ዝሓቸ ተቀባልነት መነበሮ ኢለ ይኣምን ግን ኣሜሪካ ነዚከ ብከመያ ክትቅበሎ ንዝብል ግን ንባዕልኩም ዘይገብር ስርዓት ንመንግስቲ ኣሜሪካ ከም ኢሉ ዮሃና ገለ ክብል ከሎ ወላ ነትመርቶም የፍኩሶ እዩ ዝብል እምነት እዩ ዘለኒ በትርናዮ ዘሎ ለና ስርዓት እቲ ናይ ምትኽኻ ኣቦቱ ኮይኑ ወላ ነቶም ሓደሽቲ ዝመፁ ናይ ዶናልድ ትራምፕ ኣድሚኒስትሬሽንም ደሃይ ጌርና ኣለና ንመን ክንውከሶ ከም ዘለና ንፈልጥ ኢና ኦልሬዲ ምርኽኻ ወይካት ኮኔክሽን ጀሚርና ኣለና ንህዝብና ንሃገርናን ዘርቢሕ ዝብሎ ንብሎ ከኣኒ ነፍትናይ ዶናልድ ትራምፕ ኣድሚኒስትሬሽን ከነቅርቦኻ ኦፍ ኮርስ ግዴታናን ስራሕናን እዩ እዚ ከዓ ይኣክል ናተይሉ ናይ ቀዳምነት ኢሉ ከም ዝቀረሉ ይተኣማምን ተረዲአካ عوت حوي حجي كابا خاز حباي لن سخاون كاباي زيادة فولتيخا أب عالم زن هاجرات بفلاي كم بعل أمريكا كم زن حالات زخونا هاجرات قدام النتنا بتقمنين زقويا تردي خاني حجي اندحر اتي كاب مريح النتنا إيرترا زدليو نجارات رخيبنسي يمسلكادو بزعبا ازي متي زولو كستات وي فتحي لن ديمقراطيه لن نوي عامتات ب قالو زي مص بعلو زمرح زولو إنا بلكا زكاي زولو سي زقدشم انس كله نطقم زغوي طرح كوينو يسمعني ماسي حزبي إيرتراس كندي عامتات كوينو لو خاب زخفو ابي صني حمدا ام حجي خمس قبر زولو هو صبح حتى لي كلن هاجر نعن حزبن زربحن ناي قدامنت غيرن كسرحا نبورن غبوني كونكل الكلام ناتن فاليوز ويكا ناتن ناي قدامنت يلن زسرعو غدايات كالو حجب منالبات بمنግስት امريكا دحت طريقايو غداي ناي ديمقراسي دي غداي ناي مسل ودسب دي غداي ناي قوام دي غداي ناي حق دي زينه امريكا زبلامو مزسر سني بيناي منقدي خراخبا كم كنبل كلنا كاني سرعت هاجرنا زلو كا انصار امريكا يسرح كم زلو كاني ابوتو خوينو تعركنت مس بوتين اوف راشيا زغبرو زلو زي حجي نا امريكا بيناي ملكي مز سرعت زي كم سرح تغبرمو بخاله افتنا يوكرين مرچا زوسدو كاب مولا عالم سني شدشت هاجراتين اتناي ورار ناي راشيا بعلى يوكرين دغيفنو حانتي تنا هاجرات نو زدغف زرعيا خاني اب هاجرنا إيرترا مالتي زي حجي حزبنا يدغفو ايو زبل امنت يبلنا نتسرعت ግን ንዑን ስለ ዘዋጽኦ ገበነኛ ስርዓት ስለ ዝኾነ ኣብ ዘይንደልዮ ሕማቅ ዝኾነ ታሪክ የቲናሎ ማለት ሕጂ ውዕል ሓዲሩ ዘን ሃገራት ከም በዓል ኣሜሪካ ተን ሓያላት ዝኾና ናይ ነዊሕ መጻኤን ዝሓስባ ናይ ነዊሕ መጻኤ ዝሓስባ ሎክስታይካ ምስትናተን ዕላማናተን ራእይ ዝኸይድ መንግስቲ ዝኸዳ ሃገራት ان كم محزنت زدليا زلنا سرعت كاني مزناي امريكا ناي نوح مصائن راين
ናይ ዲሞክራሲያ ካይዳን ጎን ቆም خيد ዝብል እምነት የብልና ግን ይፍትና ኣሎ ይዕወት ዝብል እምነት ግን የብለይ ከም ክብል ከለኹ ግን ንሕና ካቶም ተቃለስቲ ኤርትራውያን ደለይቲ ፍትሒ ካብ በዓል ያክል ካባና ጀሚርካ ማለት እዩ ቀጻሊ ናይ ስርዓት እዚ ጉዱ ናይ ምግላጽ እቲ ናይ መሰል ወድሰብ ቀጻሊ ዝገፍዖ ዘሎ ናይ ምግላጽ ናትና ሓላፍነት ይኸውን ሕጂ ከም ኣብነት ከም ስትራቴጂ ሒዝና ዘለና ናይ ዶናልድ ትራምፕ አድሚኒስትሬሽን ማለት እዩ ኣብ ናይ ሃይማኖት ጉዳይ ዝምልከት ናይ ዶናልድ ትራምፕ አድሚኒስትሬሽን ከም ዝጽዕረሉ ከም ዝደኽመሉ ኣቦትኡ ኮይኑ እቲ ናይ ዓድና ጉዳይ ዘሎ ኣብ ልዕሊ ዘንዝ ተፈላለያ ናይ ሃይማኖትና ትካላት ዘውርዶ ዘሎ ጉድ ከመይ ይመስል ኢልካ እዚ ሕጂ ከም ሓደ ከም ስትራቴጂ ክንጥቀመሉ ንኽእል ማለት እዩ ካልእ እቲ ናይ ስደተኛ ጉዳይ ልክ ከምቲ ናይ ዋሽንግተን ፖስት ዝገለጾ 11 ካብ 100 ዜጋታትና እንድሕርና ብስደት ይምርሑ ኣለዉ እዚ ምስቲ ናይ ዶናልድ ትራምፕ አድሚኒስትሬሽን ወይ ከም ምስቲ ናይ ኣሜሪካ ራእይ ይኸይድ ዝብል እምነት የብልና ነዚ ንምግላጽ ከዓ ረብሓ ናይ ህዝብናን ረብሓ ናይ ሃገርናን ሓሊና ክንጽዕረሉ ኢና ከምዚታት ኣርእስቲ እንዳልዓልና ንኽብለካ ኢለ ዓወት ሓወይ ሕጂ ከምዚ ተረዲእኒ ዘሎ ክትእርመኒ ትኽእል ካብዚኣ እንድሕተጋግየ ኤርትራ ኦፊሻሊ ኤምባሲ ኣብ ኣሜሪካ ይብላ መስለኒ ወኪል ተዘይኮይኑ ሓቀይ ኤምባሲ ኣለዋ ኣምባሳደር እዩ ዘይብላ ኣምባሳደር ክብል እየ ኦኬ ሕጂ እዞም ኣብኡ ኮይኖም መንግስቲ ኤርትራ ዝሕግዙ ዝተሓባበሩ ኣብቲ ዘይፍቀድ ገንዘብ ምዕራይ ዲ ምእካብ ድዩ እንታይ ክጋጥሞም ምኽእል ኢልካ ትሓስብ እዞም ብሕጂ ብዙም ብገለመለ ተኣኪቦም ክዛረቡ ከለዉ ኩሉ ተቃሊዕ ዘሎ ኣዝዩ ሓደገኛ እዩ ማለት ኣብ ውልቆም ኣብ ናይ ቤተሰቦም ጉዳይ ኣብ ናይ ስርሖም ጉዳይ ኣብቲ ናይ ኣሜሪካ ወላ ከም ኤርትራን ኣሜሪካን ወይ ከም ዜጋታት ማለት እዩ ኣብ ሓደ ውድቆም ክእል እዩ ምክንያቱ ንሓደ ስርዓት እሞኻ ኣብ እገዳ ዘሎ ከምዚ ዓይነት ምትሕብባር ክገብሩሉ ከለዉ እሞኻ ኣሜሪካ መንግስቲ ኣሜሪካ ዘይፈልጦ እዚ ንባዕሉ ገበን እዩ ከምዚ ክብል ከለኹ ግን ንሕና እቶም ደለይቲ ፍትሒ ኤርትራውያን ኤርትራን ኣሜሪካን ከዓኒ ነዚ ጉዳያት እዚ ናይ ምቅላዕ ሓላፍነት ኣለና እዚ ከዓ ንፅዕረሉ ንደኽመሉን ኣለና ማለት እዩ ከም ኣብነት እታ ቀዲመ ዝበልኩኻ ሓወ ዮናታን እቲ ጉዳይ ናይ ሲያትል ጉዳይ ናይ ሲያትል ሓንቲ ዘይመንግስታዊ ትካል ኢሎም መስሪቶም ከንሱ ብሽም ኤርትራውያን እያ ግን ንኩሉ ኤርትራውያን ኣይተገልግልን እያ ጥራይ ናይቲ ስርዓት ደገፍቲ ተገልግል እያ 1.3 ሚልዮን ዝኸውን ዓመታዊ እዮም ገንዘብ ዝእክቡ ገሊኡ ብፋንድሬዘሪ ገሊኡ ከዓ ብግራንት ዋላ ካብ ማዕረ መንግስቲ ዝኣክል ሓገዛት ይግበረሎም ከምዚ ገይሮም በንሱ ግን እዚ 1.3 ሚልዮን ዶላር ኣምታይ መዓላ ይውዕላሎ ኢልካ ተሓተሉ ግዜ ግን መልሲ ኣይትረክበሉን ኢኻ ሕጂ እዚ ወዲ ከምዚ ንሕና ክፍተሽ ኣለዎ ክምርመር ኣለዎ ባህልቲ ኢና ዘይመንግስታዊ ናይ ኤርትራውያን ኮሚኒቲ ወይ ከዓ ማሕበረ ኮሚኒቲ ተመስሪቱ ናይቲ ስርዓት ዲኻ ዋላ ተቃዋሚ ናይቲ ስርዓት ብዘየገድስ ነፃ ትካል ወይ ከዓ ኣካል ኮንካ ነቲ ዜጋኻ ኢኻ ከተገልግል ዝግባእካ እዚ ሕጂ ንሪኦ ዘለና ግን ከምኡ ይኮነን በቲ ኤምባሲ ተወኪሉ በቲ ናይ ኤምባሲ ሓላፊ ኣቶ ብርሃኔ ኣኼባታት እንዳተመርሐ ከምኡውን መምርሒ እንዳሃበ ምስቲ እገዳ ወሪድዎ ዘሎ ስርዓት ህግደፍ ዝበሃል ማለት እዩ ኢድን ጓን ኮይነን ከም ዝሰርሓ እዩ ዘርእየካ እሞ ነዚ ናይ ምቅላዕኻ ናትና ሓላፍነት ናይ ደለይቲ ፍትሒ ኸውን ማለት እዩ ዓወት ሓወይ ሕጂ ሓንቲ ፋክስ እንድያ መፅያት ንኸቤት ፅሕፈትና ኣብኡ ሽምካሪ ሓደ ካብቶም ክሱሳት ካብ ኣሜሪካ ኣብ በዓል ሲያትል እንታይ ተረኺቡ እወ ፅባልኻ 12 ንኸውን ተኸሲስና ኣለና እዚ ከዓ ምስ ናይ 2003 ዝተኣሳሰረ ናይቲ ስርዓት እቲ ፌስቲቫል ዝብሎ ማለት እዩ እዚ ከዓ እቲ ዘይመንግስታዊ ትካል ካየዶ ኢሎም እዮም ዝሕብሩ ግን እዚ ከዓ ናይ ህግደፍ ክሲ ኣብ ልዕሊና ምዃኑ ኣይንጠራጠርን ዋላ ኩሉ እቲ ዙም ኣኼባ ዲኻ ትብሉ ዋላ እቶም ኣብኡ ኮይኖም ነዚ ዘይመንግስታዊ ትካል ወይ ከዓ ማሕበረኮም ዘካይድዎ ዲኻ ክትብል በቃ ሶም እዮም እቶም ህግደፍ ማለት እዩ ከሲሶምና ኣለው ነቲ ክሲ ንሕና ከዓኒ ተቐቢልናዮ ነቲ ዝወረደና ክሲ ምክልኻል ጥራይ ዘይኮነስ ንሕና ተገምጤልና ክሲ ኣቕሪብና ኣለና ማለት እዩ እዚ ሕጂ
ተጣማጣሚው ክኸውን ኣብ ዓዲ ሕጊ ስለ ዘለና ኣብ ኣሜሪካ ስለ ዘለና ነዚ ጉዳይ እዚ ከኣኒ ስዒርናዮ ከም ንወፅእ ከዓ ኣይጠራጠርን ኣብ ሃገርና ኤርትራ ተንህሉ ነርና ቅድም ቀዳድም ስጋ ዓብዚ ማይ መበፃሕና ነርና ዳርጋ 13 ኣብ ዒራዒሮ መበለና ነርና ግን ኣብ ዓዲ ናፅነት ኣብ ዓዲ ፍትሒ ስለ ዘለና ነቲ ናፅነትን ፍትሕን ዘይብሉ ህዝብና ከዓ ድምፂ ክንኮኖ ከዓ ግቡእ ስለ ዝኾነ እዚ ክሲ መፂና ኣሎ ነዚ ክሲ ኣበርዒና ንሕናም ክሲ ቀሪብና ክንምክቶ ምዃንና ግን በዛ ኣጋጣሚ እዚ ንህዝቢ ኤርትራ ክሕብሮ ፈቱ إذاعة إرينا صوت مستقل لإريتريا كبرى تخطتلتي دمصي راديو إرينا حونا عوت صهايه كاب اوكلاهوما سيتي USA كفل دبلوماسي جلوبالي اكل زلو عوت حوي قرب حجي خبزا توبيك وسيله كالخ حتى خير خب خاص لزقنخو بزح تسرحكم زلوكم تماوتكم زلوكم بتغسدي ولا نسمعوا زلنا ولا كله ناخدك انترفيو تغورو زلها سلازكاتاتلو ኣብዚ ሰዓት እዚ እስከ ቁርብ እዚ ላይ ፍትሒ ዝተቃወመ ኣካል ከምቲ መጀመርያ ወፂኡ ረሲንዎ ዝነበረን ኣይረኣይን ዘሎ ቁርብ ብምግማዕ ይረኣይ ኣሎ እቲ ኣብዚኣ ክትፃወቶ ዘለዋ ተራ ናይ ግሎባሊ ኣክል እንታይ መስል ኢልካ ትሓስብ እንታይ ኣሎ ትገብርዎ እስከ ቁርብ ስታይ ላይ ነመሓዚ ኢለ ጽቡቅ ዋላ ዚ ስርዓት ኣብ ሃገርና ዘሎ ስጋብ ሕጂ ብክልተ እግሩ ጠጠው ኢሉ ዘለኮ ብመንፋዓቱ ኣይኮነን እንታይ ዳ ንሕና ቶም ንቃወሙ ነዚ ስርዓት እዚ ከምቲ ዝግባአና ስለይ ዘይሰራሕና እዩ ነዚ ኣፍልጦ ሂብና ከዓ ትፍልልያትና ኣጽቢብና ክንሰርሕ ዝግባአና ከምዚ ክንብል ከለና ግን ኩሉ ተደላይ ፍትሒ በብዘለዎ ኮይኑ ሓደ ንኩል ማለት ኣይኮነን ከም ዝበሃል የለን እንታይ ዳ በብዘለና ኮይና ነቲ ፍልያትና ኣጽቢብና ነቲ ራእይና ወይ ከዓ ሓደ ዕላማ ንህዝብና ንሃገርና ንሓራ መውፃእ ካብ ስርዓት እዚ ስለ ዝኾነ ብዝካል መንገዲ ናብኡ ኮነ ተኩር ክንክእል ኣለና ዝብል እምነት እዩ ዘለኒ ካብኡ ናብኡ ካኒ ዝተፈላለየ ርእይቶ ወይ ከዓ ዝተፈላለየ ኣሰራርሓ እንድሕተሉ እዩ ከዓ ነቲ ህዝብና ክጠቕሞ እዩ ነቲ ሃገርና ክጠቕማ እዩ ዝብሎ ከዓ ትዝሓሸ ክንወስድ ከዓ ይግባአና ማለት እዩ ሕጂ ምስቲ ግዜ እንዳነወሐ ክትፍልሊ ክመጽእ ኣቦቱኡ ኮይኑ ግን እቲ ናይ ነዊሕ ራእይና ወይ ከዓ ዕላማና ነቲ ህዝብና ካብዚ ጨኳን ስርዓት ሓራ ንኸነውፅኦ ከዓ ክንርስዕ የብልናን ማለት እዩ ሓደ ግዜ ከዓ ማለት እቲ ናይ ውልቀ ሰብካ ኣቦቱኡ ኮይኑ ናይ ኢጎ ቻሌንጅ ንባዕሉ ኣሎ ከምኡን ወዲ ከምኡን ይዕንቅፈካ እዩ ግን ኣብዛ ግዜ እዚኣ ሄግደርሲ ብዘይ ምግናን ዳርጋ ኣብ 11th hour ዘሎ ተበልኩስ ዝጋነን ኣይኮነን ምክንያቱ እቲ ሄግደር ደገፍቱ ኣዝዮም ሕጂ ውሕዳት እዮም ዘለዉ ሰብ ረብሓ ማለት እዩ እቲ ደላይ ፍትሒ ከዓኒ እቲ ብዙሑ ከዓ ከምዚ ትሪኦ እዩ እቲ ኣይ ምስ ደላይ ፍትሒ ኣይ ምስ ሄግደፍ ዘሎ ከዓ እቲ ዝበዝሐ ማለት እዩ እዚ ሕጂ ኣነ ከም ተቃዋማይ ኢለ ዝወስዶ ምክንያቱ ምስቲ ሰዓት ኮይኑ ይድግፍ ስለ ዘየሎ ማለት እዩ ሕጂ ብክልል መንገዲ ስቃይ ናይ ህዝብና እንድሕር ከንሕፅር ተኮይና ይሕዋት ኩሉ እቲ ደላይ ፍትሒ ዳርጋ ፍልልያቱ ኣኽቢሩ እቲ ናይ ነዊሕ ራእይ ክሓስብ ኣለዎ ኢለ ዝኣምን እዚ ከዓ እቲ ኤርትራዊ ዜጋዊስ እቲ ክኢላ ትብሎ እቲ ክምህር ዝኽእል እቲ ዲፕሎማሲያዊ ትብሎ እቲ ዳክተር ትብሎ እቲ ነርስ ትብሎ እቲ ኣካውንታንት ትብሎ እቲ ኢንጂነሪንግ ትብሎ ኣብ ጎረባብቲ ሃገራት ከም በዓል አንጎላ ከም በዓል ኬንያ ከም በዓል ደቡብ ሱዳን ከይዱ ክእለቱን ንብረቱን ገንዘቡን የጥፋእ ኣሎ እዚ ሕጂ ብዝከኣል መንገዲ ውሕስነት ወይ ከዓ ለውጢ ኣብ ሃገርና ምፂና ከመይ ገይሩ ናብ ሃገሩ ተመሊሱ ነብሱ ክኢሉን ስድሩን ክኢሉን ሃገሩን ይኽእል ኢልና ክንፅዕር ይግባአና ዝብል እምነት እዩ ዘለኒ ምናልባት ተኸታቲልካ ተኮይንካ ኣብ ሕጂ ዕድል ረኺበ ከለኹ ጥቃቢለ ክሓተካ ኣብዚ ሰዓት እዚ ኤርትራውያን ብኢትዮጵያ ስፔሻሊ ብኣዲስ ኣበባ ይህደኑ እዮም ዘለዉ ተረዲእኻኒ ብጣዕሚ ላይፍ ኢዝ ቨሪ ሃርድ ኣብኡ ከመይ ትሪኦ ኣለኻ ብወገንኩም ምስቲ ላዕለዋይ ኣካል ተረኺብኩም ወይ ገለ ነዚ ጠጠው ክትብልዎ ዝፈተንኩም መገዲ ኣሎ ዶ ግፋ በዚሑ ነው ነብል እንዲና ንፅዕረሉ ጉዳይ ኤርትራዊ ስኒ ኣብ ዘሎ ልዩ ብዘይ ገድስ ቃንዛና ስለ ዝኾነ ብዝካል መንገዲ
نحن كم يأكل كم تكال كأني تيرتاو بزلو اللي يخونو تشجر تنفتح نكيل علينا إلنا نتسعر لينا قلنا إذا كله شجر ولا بإثيوبيا بلو ولا بالسودان بلو بإيجيبت بلو بليبيا زلو بلو بيوغندا زلو بلو تي شجر زجانفو نايز كله تانكي تسرعت أب هاجرنا زلو إلنا سلنا أمن تزعبية كورونا أو خوينو التشجرات على إثيوبيا زجاتهم زلقين ولا مستمنجستنا إثيوبيا رايح جبرلو فتحي يخرجوا بناي دبلوماسي الصراحة حال خفت نسعرلو زلنا قداي زي ما قلنا إيرتراوي يابز خدو قيدو أي تعامل نايز كله تنقجن كنت أقدم زبالكوا تسرعت بهاجرنا زلقيو كله إيرتراوي قاني بزعبه هزبون بزعبه هاجرون زحمم نازنا سرعة زي ملاي تروق كتصاوت على زبل إمنة علني حجتهم تقانزا قم دلوا خوينو كمتي زبل كايو بستفعل على هاجرات كعواتات زمزجو بإيرتراوين كعلو زي فتحادي حابن يسمعك تحوجش إيرتراوي أب سدت كوينو كم عواتات كمزجو كله بتحادك تقنزو يسمعك زي ساب هاجرنات زقون سي إذن كوبانياتات زينسي نايسرح عدن زيجاتاتنا مخفتالو إتو إيرترا زيجاوي بعلو قاني صبق من نبابرو عب هاجرنا منبري آمين ولا تسب هابتي كبلعيو كستيو كحششيو تزول عون زوتيون زحششون جن عب هاجركا عب هزبكا يخون مالتي بتوساقها of course تم كوبانياتات زتريا زلو عب كالو تاجراتكا قرصكا قفلاين تقرص هاجرنا تزخون نتهزبنا زحاشة هيوت كم زحلف مجبرو زبل إمنة علني بتنسعرلو ندخملو زلقة خمسة زامسة عدلات نتي إيرتراوي زيجاوي نمخفاتي زبل إمنة علني كبرى تقاتلتي دمسي رادي إيرنا حونا عوات هاي كاب أوكلاهاما سيتي USA كفلي دبلوماسي جلوبالي أكل إنسانات أنيحو عوات حوي تانكيو سلتي ورك أو جزيخة أنا بوجنيتن فلت أنزل دلخو نجارات تكسب بلالكاء بيز خمسة لقا فلت يا مونجو صراح عدلي بكان خمسة لقا فلت جلك بحالا لو ويك محل الفضل من اختلو عند هرتبل الكوينكات مايكروفون نبها قدفة بشمي بشم كلهم تقاتلتي دمس إرادي إيرانان أدالو تانكا هابل بك مسكنا كافتو تانكيو عوتا حراي ثانك يو يعني انا نعخا مسارح تقاقمون نتكرر ديرنا بتخلوا تقوروا زلهم صعري دخام دمصنا حزبنا سلازكونكم كابلبي كمسكنكم فتو نالبت تملكتي زلني دحريه صلمات كل شع برهان سلازلو نحزبنا اجوخا قبلو فتو نتي إيرتراو تزقالس زلو يقالس علو نتي سرعت زدقفو خاني وقانزا حزبخا قانزا هاجركا يردعخا إلى خمكر فتو نتاعتقيتو زلو انتاي قدشني زبلكا وبزعبا هيوتكا بزعبا سدراخا بزعبا حزبخا بزعبا هاجركا سنتاي قدشني اي بحالني زبل امنتي زلني كل إيرتراوي نناتو توهوبو مال سبسي كم سب مالتي نناتو توهوبو اللو توهوبو خا بكنزب ديو بمويا ديو بمخر ديو كون سلازخل تاتخولو زلاتنا كلنا نهاجرنا نحزبنا يتقمين نبلو كنبركت قديتانا اي قبونا اي غازبت امنتا لنمو سلازاني حتنا ندامسقونكو سناي معلت من يلكا يوني حوا